ተረኣናዮ ተምሃራይ ውዳቕ ህራም ዘይብሉ። ዋ፣ እንታይ ደኣ ሃሪምዎ ገለመለ ገለ ኢልና ተረኣና። እዚ ሙሉእ እዚ ከባቢ እዚ መዓኮሩ እዚ ብድሕሪት ዘሎ ማይ ፈሲሱ ዝጸንሓና። ሳራ ጓለይ ተሃሪማ ኣላ እብሎ። ከምኡ ትበል፣ ተዓገስ፣ ከምኡ ትበል ገለ ኢልዎ። ኖ፣ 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 ኖ። ቀዳመይቲ ነዛ ታንኪ ናተይ ጸላኢ ገሲሙ ምስ ገደፋ ብልጭታ፣ እወ። ሃልሃልታ፣ እወ። ቃጸሎ ኸኣ እምባየ ገረመድህን ንብሎ ኣውቲስታ ናይታ ታንካ ኣነ ዘለኹዋ ብሃፋ ጥራይ በቲ ሙቐትን ካብታ ታንኪ ወፂኡ ኣብቲ ከምቲ ይስዋእ። ኣብርሃም ከሊል ንብሎ ንዓይ ቦምባ ዘእትወለይ ማለት እዩ። እወ። ኣብ ውሽጢ እታ ታንኪ ምሳኻ ኣብ ውሽጢ እታ ታንኪ ከዓ እሱ ከዓ ይስዋእ። ናይ በዓል ኢሰፓ እኮ እወ። ታንኪ ንሳኻ ብቕድሚት መሰእተወላ ከዓ ሸውዓተ ሰብ ነይሮም ኣብታ ታንኪ። ብጀካ እታ ኣውቲስታ ኢሰፓ እኮ ሽዱሽተ እዮም ኣብኡ ስውኡ። ብምሎም ስውኡ በቃ። ተቓጺላ። ተቓጺላ በቃ። ገለ ውሕዳት ንሕክምና በጺሖም ነይሮም፣ ግን ሳልሳይ ደረጃ ቃጸሎ ስለ ዝኾነ መትሓዚ እውን ኣይነበሮም። ብነጸላ ከምዚ ጌርካ ትሕዞ። ጨቕጨቕ ኢሉ እዩ ነብሶም። ብየማና ነበረት ስምዖን ጎይትኦም ዝበሃል ሒዝዋ ነበረ ታንኪ። ንሕና ምስ ተሃረምና፣ ውይ፣ ናባዕሌና ዝተዓገስ ተሃሪማ ታንኪ። ጠጠው ኣብላ እብልዎ። ጠጠው መሰበላ ንዕኡ ከዓ ገሲመን ገድፎ። ናህና ምስ ተሃርመት ማርሽን ዲትሮ እትይዎ፣ ማርሽን ዲትሮ እቱ መሰበሎ እያ ትህረም ዘላ። እዎ። ሕጂ ብጌጋ ከማን ዝተፈላለየ ሓበሬታ ትወሃባ እዩ። ስዉእ ታንኪ ዘኪሩ፣ ዘዊሩ፣ ስዉእ ታንኪ ዘዊሩ ኢሎም ከማን የብልዋ እዮም። እዎ። እዚ ግን ዘዊርዋ ዘይኮነስ ድሕሪ እዚ፣ እዋ። ጸላኢ ብማዕሚዶ ምስላጥ ምስ ኣበዮ፣ ብምሸት ሞሊቑ መጺኡ ብሰሜናዊ ሳሕል ይኸይድ ማለት እዩ። ሰሜናዊ ሳሕል ይኸይድ፣ ኣርክብ ኣርክብ ይኹን። ኣብቲ ጎልጎልካ ወላ ሓንቲ ክትገብሮ ይትኽእል ኢኻ። 50 60 ታንክታት እየን ስጋ 100 ዝኾና እየን ዝኸዳ። ከይዱ ተኸይዱ ኣውገት ኣትዩ ሰሜናዊ ሳሕል። እዎ። ንሕና ሕጂ ካብ ማዕሚዶ ኸዓ ጉዮ ጉዮ ኸውን ናበይ ንኣቱ ማለት እዩ? ሩባ ኣልጌን። እዚ በዓል ወድጋን፣ ፋሕ፣ ታባ መግዛእቲ፣ ታባ ወኪ፣ ሩባ ኣልጌን ዝበሃል ቦታታት ከዓኒ ኣብኡ ንሕዞ ማለት እዩ። እዎ። ኣብዚ ከዓ ቀዋሚ ድፋዕ ይስራሕ። ቀትሪ ምስ ጸላእ ክትዋጋእ ትውዕል፣ ምስ ተሃሩ ለይቲ ድፋዕ ትሰርሕ። እቲ ጎቦታት ከዓ ጉንዲ ተሰኪምካ ክትወጾ ከዓ እንተወሓደ ናይ ሰዓትን ፈረቓን ገለ እዩ። ኣዝዩ እዩ ነዊሕ። ተጋዳላይ ከዓኒ ቀትሪ እንዳተዋግአ፣ ለይቲ ድፋዕ እናሰርሐ፣ መነባብርኡ እናገበረ ኣብ ከቢድ ሃልኪ ይኣቱ ማለት እዩ። በዓል እዚ ታባ መግዛእቲ ዝበሃል ብርጌድ 44 ነበርዎ፣ የማና ነበሩ። እዚ ታባ ወኪ ናሕና ዶሽካ ኢና ቀይርና ማለት እዩ። ኣብዚ ኣብቲ ጎቦ ልክዕ ማይ ወሪድካ ክትመጽእ ከለኻ እንተወሓደ ናይ ሰዓት እዩ። እዚ ኩሉ ደብዳብ፣ እዚ ኩሉ ውግእ ጸላኢ ድማኒ ስጋብ ራብዓይ ወራር፣ ኣብዚ ድማ ብትግሃት ማለት ብጻዕሪ ብኒሕ ተጋዳላይ ድማ ነዚ ወራር የፍሽሎ ማለት እዩ። ኣብዚ እዋን እዚ፣ ሳራ ፖለቲካዊ ቤት ጽሕፈት ኣላ። ኣብ ፖለቲካዊ ቤት ጽሕፈት እንከላ ጸላኢ ነቶም መሪሕነት ናህና ንምህራም ኩሉ ግዜ ኣብ ደጀን ማካይን ንምህራም፣ ገለ ንምህራም፣ ሓለፍቲ ንምህራም፣ ነፈርቲ ኩሉ ግዜ ደብዳብ ኣሎ። ሓደ ንግሆ ኣቦይ ምስ ሸባ ዝበሃል ብጻዩ ዳማ እዩ ዝጻወት ነይሩ። ዳማ ብጣዕሚ እዩ ዝኽእል። ነፈርቲ መጻ እሞ ቦምባ የዕልባ። እንተ ረኣየ ኣቦይ ኣብቲ ከባቢ ሳራ ዘላቶ ማለት እዩ። ሳራ ጓለይ ተሃሪማ ኣላ እብሎ። ከምኡ ትበል፣ ተዓገስ፣ ከምኡ ትበል፣ ገለ ኢልዎ። ኖ፣ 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 ኖ። ይኸይድ። እንተኸደ ብስራሕ ተንቀሳቒሳ ኣላ ብልዎ ማለት እዩ። ናብ ጦፍ ከይዳ ኣላ። እወ፣ ጦፍ እሱ ማለት እዩ። ብስራሕ ተንቀሳቒሳ ኣላ፣ ጦፍ ከይዳ ኣላ ብልዎ። ሕጂ ከም ተሰወአት ሳራ ይፈልጥ ማለት እዩ። ሳራ ሕጂ በቲ ድሒርና ዝሰማዕናዮ ማለት እዩ፣ ኣብ ኣፍ ልባን ርእሳን እያ ተሃሪማ። ሕጂ እታ ናይ ወገን ጡባ ዝነበረት ከባቢ ደሓን ብዙሕ ሳዕቤን ኣይነበራን። እታ ኣብ ርእሲ ግን ብዙሕ ደም ይፈሳ ስለ ዝነበረ፣ ኣብ ሓወልዕ ሕክምና ምስ በጽሐት ዘድሊ መጥባሕቲ ተገይርላ፣ ግን ርእሲ ተሃሪሙ ስለ ዝነበረ ናይ መስዋእቲ ኩነታት ኣብኡ የጋጥማ ማለት እዩ። ሕጂ ኣቦይ ሓንቲ ዝፈትዋ ነበረ ሳራ፣ ዕግስቲ፣ ኣብ ትምህርቲ ንፍዕቲ፣ በላሕ፣ ስቕ በሃሊት፣ ስቕ በቃ ዘይትዛረብ፣ ኣብ ገለ ገለ ወሰንቲ ዕላላት ገለ ምሕዋስ ተዘይ ኮይኑ ዘይትዛረብ ነበረ፣ ዝፈትዋ ዝነበረ ኣብ ቅድሚ ዓይኑ ተሰዊኣ። ስለዚ እታ ዕጫ ሓንቲ ስድራ ትበሃል ወይ ስድራ እንዳተዓገስ ሓደ ጉዲላ ማለት እዩ። መስዋእቲ። ኣብ 79 ዓመተ ምህረት ወርሒ 10 ኣብ ዓራግ ሳራ ተሰዊኣ። ብናይ ሳራ መስዋእቲ ድማ ፈሊማ ማለት እዩ ዕጫ ሓንቲ ስድራ። ስለዚ እቲ ጉዕዞ ንሕና ክንፈልጥ ኣይንኽእልን ኢና። ኣብ ጽዑቕ ስራሕ፣ ኣብ ጽዑቕ ውግእ፣ ናይ ፖለቲካ፣ ናይ ኣካዳሚ ትምህርቲ ከዓ ከም መምህር ናይ ኣካዳሚ እውን ስለ ዝነበርኩ፣ ኣብ ከምኡ ስለ ዝነበርና ከተስተባህለሉ እውን ኣይትኽእልን ኢኻ። መን ተሰዊኡ መን ኣይተሰውአን ደሃይ እውን ክትረክብ ኣይትኽእልን ኢኻ። ኣብ ከምዚ ስጋብ 1981 ከድና። ኣብ 81 ጸላኢ ምስ ናይ ሱዳን ሰበ ስልጣን ተራዲኡ ዓጺዎ ነይሩ። እኽሊ ኣቱ፣ ገለ ኣቱ። ብጀካ ተኣትዩ ነበረሲ ህዝባዊ ግንባር ዝብላዕን ዝስተን ኣይነበሮን ማለት እዩ። ኣብ ግዜ ስርዓት ኒሜሪ ዝነበረሉ ኣብ ግዜ ስርዓት ኒሜሪ ዝነበረሉ። ኣብዚ እዋን እዚ ንሕና ታባ ወኪ ኢና ዘለና። እቲ ታባ ዝብለኩም ዘለኹ ኣይለገስናን። ሕጂ እውን ናይ 3 ዓመት ናይ ገለ ዝኸውን ሲ ካብቲ ቦታ ኣይወፃናን። ኣብኡ ኮይና ኢና ዝኩሉ ቃልሲ ኣካይድናዮ ማለት እዩ። ኣብዚ ሕጂ ናይ ጥሜት ኩነታት ዋሕዲ ወዲ ዓከር ይፍጠር። 28 ነይራ መስርዕና። ኩላ ኸዓ ኣጉባዝያ። በዓል እዚ ወዲ ኮማንድስ፣ ሕጂ ታንከኛ መራሕ ብርጌድ ዘሎ፣ በዓል ወዲ ፀሃይቱ፣ በዓል በረኸት፣ በዓል ዓብለል ዝበሃሉ ነይሮም፣ በዓል ፋጥማ። እዚኣቶም ዝነበሩሉ ኩነታት እዩ እቲ ጥሜት ዘጋጥም ዘሎ። ስለዚ እንታይ ይግበር ተባሂሉ ን28 ሰብ መንእሰይ ዱልዱል ለይቲ ቀትሪ ክዋጋእ ለይቲ ክሰርሕ ዝሓድር ኣርባዕተ ቅጫ ናይ መቕሎ ይመፃና ነይረን ማለት እዩ። እዘን ኣርባዕተ ቅጫስ ን28? ን28 ሰብ ኣርባዕተ ቅጫ። እዘን ኣርባዕተ ቅጫ ወዲ ዓከር እየን። ኣብ ቅብርወት ዝበሃል ቦታ ተሰንኪተን ከከይድና ኢና ካብኡ ነምፀን ማለት እዩ። ደሓር ንቁርስን ምሳሕን ትውክል ሰዓት 11 ተመሪፃ እታ ግዜ። እተን ክልተ ቅጫ ተፈትፊተን ብማይ ጨው ኣብኡ ክብላ ማለት እዩ። ክብላዓ ማይን ጨውን እያ። በቃ ፈለኸለኽ ትብል። እንተ ተረኺበን ከዓ ቁንጣሮ ዓደስ ከምዚ ውንጅር ዝመስላ፣ ፈለኽ ፈለኽ ዝብላ ኣብ ገለ እዋን እንተተረኺበን ከዓ መወሰኽታ ፍሉይ ማለት እዩ። እዚኣ ተጠጢቓ ትበልዕ። ክትቁልስ ከለኻ ኢኻ ትስከፍ ሕጂ፣ ብጾትካ ከይትሃሲ። በቃ ክልተ በሊዕካ ሳልሰይቲ እንድሕር ደጊምካላ መን ከማኻ? እታ ናይ ምሸት ከኣኒ ሰዓት 4 ትብላዕ። እሳ ከኣ ንድራርን ንምሳሕን ትውክል መንጎ መንጎ ማለት እዩ። ደሓር ምስቲ ስራሕ ገለመለ እቲ ጥሜት ማራ እንዳበርትዐ ከይዱ። በቃ እንዳበርትዐ ምስ ከደ ሓምሊ ንእረ ተባሂሉ ሓምሊ ሪጅላ፣ እዚ ገምገም ሩባ ኣልጌን በቲ ጥቓና ስለ ዝሓልፍ፣ ሩባ ኣልጌን በቲ ጥቓና ስለ ዝሓልፍ፣ ኣብኡ ዝበቁል ቆጽሊ ኣሎ። እቲ ቆጽሊ ንጎ ከይድና ንኣርዲ እሞ ተጠጢቑ ይብላዕ። ይብላዕ። ዳርጋ ሽዑ ደገ ንወጾ ነበርናሲ ልክዕ ከምዚ ናይ ከብቲ ቀጠልያ ኮይኑ ማለት እዩ። ሳልሳይ ጋንታ ከምኡ ገይሮም ክበልዑ፣ ዘይብላዕ ቆጽሊ ኣሎ። እንታይ እዩ ገለ ዝበሃል ገለ ዓይነት ቆጽሊ? ከምዚ መርዚ ድዩ ዘለዎ ወይ እንታይ እዩ ዘለዎ? ምስኡ ጠጢቖም በሊዖሞ ብምልእታ እታ ሳልሳይ ጋንታ ትበሃል ናህና ተመሪዛ። ተመሪዛ ስጋብ ኢንፊዥን ዝበጽሑ ነይሮም ማለት እዩ። በቃ ማለትሲ እምብዛ በቃ እንዳኸበደ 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 መጺኡ ማለት እዩ። ድሓር ንኸምኡ ስጋብ ዓመት ከድና። ስጋብ ዓመት። እቲ ውግእ እውን ተዛማዲ እናዛሓለ መጺኡ። እቲ ማይ ምውራድ፣ ፖለቲካ፣ እቲ ገለ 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 ጥራይ ይቕጽል። ድሮ ሻድሻይ ወራር እንታይ እሞ ክብለካ እዩ በቃ። እቲ ናይ ሱዳን ዝነበረ ኩነታት ድዩ ተፈቲሑ ወይ እቲ መንግስቲ ብኻልእ መልክዕ ረኺብዎ? በቃ ንሓንቲ መስርዕሲ ስጋብ 10 ቅጫ ፍታሕ ተገይሩ እሞ። ፍታሕ ተገይሩ ሲ በቃ ሙሉእ መዓልቲ ክትበልዕ ኢኻ ትውዕል ክትሕይኽ። እዋ። ዘበነ ርጅላ ትበሃል ኣላ፣ ዘበነ ርጅላ፣ እወ፣ እወ፣ ዘበነ ርጅላ ሕጂ ጠፊኡስ ምድላው ንሻድሻይ ወራር ኮይኑ ሻድሻይ ወራር ይጅመር ኣሎ ማለት እዩ። ሻድሻይ ወራር ክጅመር ከሎ ሕጂ ቀመማዊ ጋዝ ካብቲ ናይ ቅድሚ ሕጂ ዝተፈልየ ቀመማዊ ጋዝ ክገብር እዩ ተባሂሉ። እዚ ማስክ ፈሓም ተደቂሱ። ፈሓም ተደቂሱ፣ ፈሓም መጀመርያ ይፍሕም። እቲ ፈሓም ተደቂሱ በቃ ብጨርቂ ብገለገለ፣ ብጨርቂ ገለ ተለቂሙ መሸፈኒ ተባሂሉ እዩ። ኣንቶኖቭ እውን ብምሸት ዝድብድባ ነፈርቲ ካብተን ፍሉይነት ማለት እዩ። ካብቲ ብፍሉይነት ዝጥቀስ ናይ ሻድሻይ ወራር ማለት እዩ። ኣብዚ እዋን እዚ ጸላኢ ልክዕ ሻድሻይ ወራር ምስ ጀመራ ከምዚ ገይሩ መጢጡ። ይቕሬታ ዮኒ፣ ዓመተ ምህረት ጥቐሳ እዛ ናይ ሻድሻይ ወራር። እወ፣ 1982 ሻድሻይ ወራር ንጎኒ ይመጠና እሞ መስርዕና ሕጂ ጫፍ ስለ ነበረት ናይቲ ኣሃዱ ወይ ጋንታና ወይ ሓይልና ንየማን ትሰግር ማለት እዩ። ሕጂ መጀመርያ ኣብ ከባቢ ወድጋን ኣብኡ ብርቱዕ ውግእ ንገብር ማለት እዩ። ካብቲ ድፋዕና ቀዋሚ ወፂናስ ንየማን ከይድና ኣለና ማለት እዩ። ስለምንታይ ጸላኢ ብክልተ ጫፍ መጢጡስ ብማእኸል ክበስዕ፣ ዓዲ ቆንፂ ትበሃል ቦታ ደሓር ክመጻየ ብኣ ንክበስዕ እዩ እቲ ዕላማ። በሲዕና ንሕና ምስ 44 እናኸድና ብወድጋን ፋሕ፣ ሩባ መሽዓሊል፣ ድሕሪ ሩባ መሽዓሊል ከዓ ወጀባ ኣሎ ማለት እዩ። ወጀባ ማለት እንታይ ማለት እዩ? ሕጂ ዝወለዳ ደቂ ኣንስትዮ ዝእከባሉ ነበራ ደጀን እዩ ማለት እዩ። ስለዚ ኣብቲ ድሕሪ ድፋዕ እዩ ነይሩ፣ ግን እንዳበልና ናብኡ ገጽና መጺና ማለት እዩ። ሳሕል፣ እዎ። በዚ ምስ መጠጠ ጸላኢ ከቢድ ውግእ እዩ። ዶሽካ ነይርና ንሕና፣ ዶሽካ ምስ ኣጋር እናተዋጋእና፣ ዘድሊ መስዋእቲ፣ ዘድሊ ስታይ ይኽፈል ነይሩ ማለት እዩ። ሕጂ ካብቲ ቦታና ግን መገዲ 3 ሰዓት ንየማን ከድና ኣለና ማለት እዩ። ጸላኢ ሕጂ ናብዚ ዓዲ ቆንጺ ናይ 45 ደቂቕ ኣሎ ዝበሃል ናይቲ ግንባር ደብዳብ ገይሩ ክበስዕ ብኡ ይሓልፍ እሞ፣ ብጅግንነት ናይታ ኣሃዱ፣ ናይተን ኣብቲ ከባቢ ዝነበራ፣ ንሕና ድማ ናይታ ቦጦሎንና ሓይሊ 21 ኣብኡ እቲ ከም መራሕ መስርዕ ኮይኑ ዝተቐበለኒ ወዲ ኮማንድስ ኣብኣ ይስዋእ ማለት እዩ። ኣብታ ሻድሻይ ወራር ልክዕ ኣብዛ ዝብለኩም ዘለኹ ዓዲ ቆንጺ ካብቲ ሓይልና ተቐይሩስ መራሕ ሓይሊ ኮይኑ ናብ 21 ትበሃል ሓይሊ ኣትዩ ኣብኣ እናተዋግአ ከሎ ብኽብሪ ይስዋእ ማለት እዩ ኣብኣ። ሻድሻይ ወራር ድማ ኣብዚ እዋን እዚ ምስ ከቢድ መስዋእትን ምስ ከቢድ ኩነታትን ከኣኒ ይፈሽል ማለት እዩ። እስትንፋስ ከይሃበና ሻድሻይ ወራር ምስ ፈሸለ ብሰላሕታ እዩ ዝዳሎ። ሰላሕታ መብዛሕትኡ ሓይሉ ኣብ ባርካ እዩ ነይሩ። ግን ይቕረታ፣ ሻድሻይ ወራር ምስ ፈሸለ 1983 እያ ትኣቱ። እዎ፣ ሰላሕታ ወራር ሽዑ። እዎ፣ ሰላሕታ ወራር ከዓ 1983 ማለት እዩ። እዎ። ኣብዚ እዋን እዚ ሜካናይዝ ክሰፍሕ ኣለዎ ተባሂሉ፣ ሜካናይዝ ክሰፍሕ ኣለዎ ተባሂሉ ካብተን ኣጋር ከቢድ ብረት ዝነበርና እቶም መድፋዕጅታት ተሳሒብና ናብ ታንከኛ ንመጽእ፣ ናብ ሜካናይዝ ማለት እዩ። ኣነ ሕጂ ካብታ ዝነበርኩዋ ቦታ ተሳሒበ ንሜካናይዝ ኣትየ ማለት እዩ። ኣብ ታንከኛ ተመዲበ። እቲ ካልእ ከዓኒ ኣብ ረሻሽ ተመዲቡ፣ እቲ ካልእ ከዓ ኣብ መድፍዕ ተመዲቡ ማለት እዩ። እቶም ተሰሓብና። ኣብዚ እዋን እዚ ሰላሕታ ብሓልሓል ይጅምር። ብሓልሓል ምስ ጀመረ ከቢድ መስዋእቲ ምስ ተኸፍለ፣ ናይ ብሓቂ ልዕሊ ሻድሻይ ወራር እዩ መስዋእቲ ተኸፊሉ ሰላሕታ። ከም ሽሙ ሰላሕታ እዩ። እዋ። ብዙሕ መስዋእቲ ከዓ ተኸፊሉ እዩ። ሓይሊ ፅዋራት እውን ነይርዎ እዩ። እወ፣ ብርጌድ 44 ምሳና ነይራ ምሽ ኢለኩም፣ ተሳሒባ ንሓልሓል ትኸይድ። ኣነ ታንከኛ ተባሂለ ተሳሒበ ጸኒሐ፣ ኣብ ድሕሪት ነይረ፣ ኣብ ቀይሕ መሬት። እንደገና ሓይሊ ሰብ ስለ ዝወሓደ ኣጋር እተው ተባሂልና፣ ብኣጋር ከዓ ኣብ ሰላሕታ ከዓ ኣብዚ በዓል ዴስነት፣ ማሕበርነት፣ ከባቢ ደብረ እመን ዘሎ ማለት እዩ። በዓል ጉዋ፣ ማይ ካላሽን ዝበሃል፣ ኣብኡ ከዓ ሓሪድና ንኣቱ ማለት እዩ። 83 ጸላኢ ሃጅመና፣ ኣብኡ ከዓ ኢድ ብኢድ ደማዊ ውግእ ይግበር፣ ኣብኡ ርእሰይ ይውጋእ ማለት እዩ ኣነ። መስዋእቲ ከዓኒ በዓል ኣምሓራይ ገለ ንብሎም ነይሮም፣ ኣብኡ ከዓ መስዋእቲ ይኽፈል፣ ከቢድ መስዋእቲ ድማ ይኽፈል። ሽዑ ንጸላኢ ኣረብሪብና ከዓ ስጋብ ጎልጎል ንወስዶ ማለት እዩ። ኣብዚ እዋን እዚ ኣነ ካብ ሓይልታት እዩ መፂኡ ተባሂለ ብሬን እያ ትወሃበኒ። ብሬን ሒዘ ነቲ መጥቃዕቲ ዝገብሮ ዘለኹ ሕጂ ማለት እዩ። ነቲ ንጸላእስ ካብቲ ኣትይዎ ነበረ ንድሕሪት ክንደፍኦ። እቲ ቀንዲ ሓይሉ ግን ጸላኢ ኣበይ እዩ? ሓልሓል እዩ። እዋ። ሕጂ ብኣ ምስ በዓል ወዲ ፀሃይቱ እንዳጎየና እንዳሃጀምና ከለና ንእስነት ከዓ ስለ ነበረና ከምዚ ፊልሚ ኢና ንሪኦ ነርና እቲ ውግእ። እዋ። ብሬን ገይርና እንዳተኮስና እንዳተኮስኩ እንዳተኮስኩ መሓራይ ይሃድም ነይሩ። መሓራይ ሕጂ በጥ ብል ይወድቕ። ከይድና ነርክቦ። ከይድና ነርክቦ፣ ወዲ ፀሃይቱ ኣሎ ምሳይ። ተረኣናዮ እቲ መሓራይ ውዳቕ ህራም ዘይብሉ። ዋ፣ እንታይ ደኣ ሃሪምዎ ገለመለ ገለ ኢልና ተረኣና። እዚ ሙሉእ እዚ ከባቢ እዚ መዓኮሩ እዚ ብድሕሪት ዘሎ ማይ ፈሲሱ ዝጸንሓና። እሱ ሕጂ ተወጊኡ ኢሉ ይተርፍ ዘሎ። እዋ። ግን ነታ ብራሾ ምስ ሃረምናያ፣ እታ ብራሾ ማይ ሒዛ ነበረት፣ ፈሲሳ ብነብሱ ምስ ፈሰሰት፣ ደም ዝፈሰሰ በቃ፣ ይመስል። ደም ዝፈሰሰ መሲልዎ ተሃሪሙ ወድቕ። ሽዑ ንደጀን ስደድዎ በሃል፣ ናብቲ ምሩኻት ዝነበሩሉ ቦታ ንወስዶ ማለት እዩ። ኣብዚ ሕጂ ከዓ ከቢድ መስዋእቲ ተኸፊሉ ይፈሽል። 44 ክምለሱና ከለዉ፣ 44 ካባና ከይዶም ምሽ ኢለኩም? እወ። ክምለሱና ከለዉ ብዙሓት ማካይን እዮም ከይዶም ነይሮም ሽዑ። ልዕሊ 30 ኮና፣ ልዕሊ ቁፅሪ ብልክዕ ኣይፈልጦን፣ ግን ብዙሓት ማካይን መፂአን እዮም ወሲደኖም። ክምለሱና ከለዉ ብዙሓት እዮም ነይሮም። ካብ ኣርባዕተ ሓሙሽተ ማኪና ዘይውሕዱ ተመሊሶምና። መስዋእትን መውጋእትን ኩላ ተኣህዱ ኣብኡ ጠፊኣ ማለት እዩ። እተን ኣሃዱታት ኣብኡ ነበራ በዓል 31 በዓል ገለ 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 ዝኸፈልኦ መስዋእቲ ከዓ ከቢድ እዩ ማለት እዩ። እሰን ስለ ዝተጓደላ እዩ ናይ 44 ምኻን መፅዩ ከቢድ መስዋእቲ ዝኽፈል ማለት እዩ። ስለዚ ሰላሕታ ከም ሽሙ ብሰላሕታ ብዙሕ ሰብ ኣጥፊእልና ንምባል እያ ማለት እዩ። ከቢድ ክሳራ ዘውረደ እዩ። ከቢድ ክሳራ ኣውሪድልና እዩ ማለት እዩ። ስለዚ ኣብ ከምዚ ኣጋጣሚ ምሩኻት ክትረኽቡ ከለኹም፣ ዝኾነ ፅፁይ ሓበሬታ ትረኽቡሉ ኣጋጣሚታት ነይሩ ዶ? እወ። ሓሊፍኩም ንክትፀንሕዎም። ምሩኻት ክትረክብ ከለኻ ሓደ ዓቕሚ ሰብ ክንደይ ኣሎ ትፈልጥ። ክንደይ ኣሎ ትፈልጥ። ካልኣይ፣ ዓቕሚ ናይቲ ኣሃዱ፣ እቲ ኣሃዱ ሽም ተነጊሮምካሲ፣ እወ። እቲ ኣሃዱ ናይ ምውጋእ ብቕዓቱ ከዓ እቲ ውድብ ስለ ዝፈልጦ፣ መን ኣሎ ኣሃዱ ብኡ ይፈልጥ እሞ ብቕዓት ናይቲ ኣሃዱታት ኣሃዱ ናይ ፀላኢ ብቕዓትን ውዳበን ብደቂቕ ይፈልጥ እዩ። እወ። ህዝባዊ ግንባር። ይፈልጥ፣ ይፈልጥ። እወ። ሓደ ካብቲ ንህዝባዊ ግንባር ዘዐወቶ ስለያ እዩ። ስለያሲ ፅፁይ ሓበሬታ ናይ ፀላኢ ነይርዎ። ካብቲ ቀንዲ ንሰውራ ኤርትራ ዘዐወቶ ከማን፣ ስለያ ዝገብሮ ነበረ ወፍሪ እዩ ማለት እዩ። ስለዚስ ሕሉፍ ሓሊፎም ስጋብ ክንደይ ንፀላኢ ተቋፂሮሞ ከም ዝነበሩ ሲ ሎሚ ለይቲ ፀረ ስለያ ወፍራ እየን ተዳለዉ። ሓሙሽተ ቦምባ ከዓ ናይ 76 ሚሊ ሜትር ተኹሲ ክፍፅም እዩ ወይ 122 ክትኩስ እዩ ኢሉ ሓበሬታ መፃካ እሞ ልክዕ ክሳብ ክንድኡ ብደቂቕ። እወ፣ ዘገርም እዩ። በቃ። እወ። ዘገርም ናይ ስለያ ሓበሬታ እዩ። ህዝባዊ ግንባር ካብቲ ዓበይቲ ዓወታት ዝተጓናፀፈሉ እወ። መድረኽ ክትሪኦ ከለኻ ብዙሕ ረቋሒታት እኳ እንተለዎ፣ ሓደ ካብኡ እቲ መሪሕነት ህዝባዊ ግንባር ዝገብሮ ነበረ ኣብ ስለያ ወፍሪ። ስለዚ እዚ ወፍሪ እዚ ድማ ብዝተፈላለየ ኣገባብ ይርከብ እዩ። ሓደ ካብኦም ምሩኻት ከዓ ምሩኻት ክኾኑ ይኽእሉ። ዝተወሰነ ፅቡቕ። ሓበሬታ እውኻ ማለት እዩ። ሰንሰለት ዕላልና ከይበትከካ ምሩኽ ስለ ዝተላዕለ እየ ኣብ መንጎ እወ። እትየካ። ንኺድ ኣብ ወግዒ ሰላሕታ ወራር ኮይኑስ ናይ እንዳ 31 ኣሃዱ ኣዝየን ተሃስየን ከም ዘለዋ ኢኻ ክትዕለኒ ፀኒሕካ። እወ። ፅለኒ። ሕጂ ንሳተን በዓል 31፣ ብዙሓት ኣሃዱታት እውን ነይረን ኣብኡ ክጠቕሰን ዘይከኣልኩ ማለት እዩ፣ ዘይዘከርኩወን። እዚኣተን ከቢድ መስዋእቲ ምስ ከፈላ እዩ 44 ካባና ከይዳ ነቲ ኩነታት ትሕግዝ ማለት እዩ። እዋ። ስለዚ ሰላሕታ ግን፣ በቲ ፅንዓት ናይ ተጋዳላይ፣ በቲ ፅንዓትን ሓይልን ናይ መሪሕነት፣ ኣብ ጥበብ ናይ ውግእ ተመርኪሶም ዘካየድዎ፣ ሰላሕታ ፈሺሉ ማለት እዩ። ሰላሕታ፣ ፈሺሉ ንብል ኣለና። ዳንኤል ሙሴ ድሮ 81 ካብ መወዳእታ ኣብቲ ሰማንያታት ሓደን ማለት እዩ፣ ካብ ቤት ትምህርቲ ሰውራ ይወፅእ። ተመዲቡ ድማ ኣብዘን 101 ገለ ዝበሃላ ነበራ ዞባዊ ሰራዊት ኣብአን ተመዲቡ ከም ምልክት ኮይኑ ይሰርሕ ኣሎ ማለት እዩ። እቲ ኣሃዱ ቅርፁ እንዳቀየረ፣ ቅርፁ እንዳቀየረ ከዓኒ፣ እዋ። ኣብ 16 ክፍለ ሰራዊት ትበሃል እዋ። ይፅምበሩ ማለት እዩ። ዳንኤል። እዋ። እባ ሙሴ ክብል እየ፣ ሙሴ። ሙሴ ኣብ ምልክት ተመዲቡ ነይሩ። እዎ፣ ሙሴ ምልክት ተመዲቡ። ምልክት ማለት ሬድዮ ርክብ ጌርካ እዋ። ኣብ ውግእ ምውህሃድ፣ ኣብ ሰላም ግዜ ከዓ እንታይ ኣሎ ኩነታት መፍለጢ ናይ ርክብ ሬድዮ ማለት እዩ። እዋ። ኣብ ከምኡ እዩ ተመዲቡ ነይሩ። እቲ ምልክት ማለት ከዓ እቲ ኩሉ ግዜ ብኮዳት እዩ እቲ መልእኽቲ ዝመፆ እሞኒ ነቲ ኮዳት ኣብ ምፍታሕ ከዓ ትምህርቲ ዘለዎ ሰብ ክኸውን ስለ ዘለዎ እዋ። ኣብ ቤት ትምህርቲ ሰውራ ተማሂሮም ስለ ዝመፁ መብዛሕትኦም ቤት ትምህርቲ ሰውራ እዋ። እሙናት፣ ጽንዓት ዘለዎም፣ ኣብቲ ውድብ እውን ክሃድሙ ኢልካ ዘይትሓስቦም ሰባት ስለ ዝኾኑ፣ እዋ። መብዛሕትኦም ናብ ምልክት ዝምድብዎም ነበሩ፣ ሓኪም ገለመለ፣ እዋ። ቤት ትምህርቲ ሰውራ እዮም። ቤት ትምህርቲ ሰውራ ስለምንታይ? ተኾስኪሶም ዝመጹ እዮም። ስድርኦም ኣብ ሜዳ ዘለዉ፣ ኣሕዋቶም ኣብ ሜዳ ዘለዉ፣ ገለ ብግፍዒ ጸላኢ ዝወጹ፣ እቲ ግፍዒ ጸላኢሲ ዝተፈናቐላ ስድራ ቤታት ዝተፈናቐላ ስድራ ቤታት ዝመጹ ስለ ዝኾኑ ጽንዓት ኣለዎም። ብዓቕሞም ከኣ ነቲ ምልክት ዝኸውን ቀለም ከኣ ትምህርቲ ኣካዳሚ ከኣ ወሲዶም ስለ ዝመጹ፣ እዋ። ናብ ምልክት ዝያዳ ሶም ይምደቡ ማለት እዩ። ብድሕሪኡ እውን ዳንኤል እውን ናይ ቤት ትምህርቲ ሰውራ ህይወቱ ኣሕሊፉ ድሕሪ ሙሴ ምስ ተመደበ፣ እሱ እውን ኣብ ብርጌድ 23 ተመዲቡ። ኣብቲ ብርጌድ 23 ተመዲቡ ከዓኒ፣ ከም ንእሽተይ ኣብቲ ክስታይ ኣቢሉ ካብ ብዙሕ ምምራኽን ከቢድ መስዋእትን ዘምለጠሉ ኩነታት እውን ዳንኤል እውን ኣብቲ 83 እዋ። ድሕሪ ዳንኤል ድሕሪ ዓመትን ገለ እንድዩ፣ ዓመት ገለ ቢሉ ከዓ እሱ ከዓ ወፂኡ ናብ 23 ተመዲቡ፣ ካብ 23 ከዓ ምልክት ምሂሮም ከዓ ንዕኡ ከዓኒ ኣብ ምልክት ኮይኑ ዝቐጸለሉ እዩ ማለት ዋላ እዩ። ዳንኤል እውን ምልክት ኮይኑ እዩ ቀጺሉ። እወ፣ ምልክት። ጽቡቕ። ኣይጸንሑን ድሕሪኻ ናብ ቤት ትምህርቲ ሰውራ ከይዶም፣ ድሕሪኡ እውን ቀልጢፎም ድሕሪ ታዕሊም፣ በቃ። ህይወት ናይ ገድሊ ኣርኪብሎም እዩ። እወ። ደሃይ ትተሓታተቱ ትራኸብሉ ኣጋጣሚ ነይሩ ዶ ከምዚ? ስጋብ 84 ዋላ ሓደ ኣይረኸብኩን። ስጋብ 84 ክትሓትት እውን ኣይትኽእልን ኢኻ። እቲ ግዜ ሲ እወ፣ ሓደ ትንፋስ ዝህብ ኣይነበረን። ወይ ናይ ውግእ ግዜ እዩ፣ ወይ ናይ ጉዕዞ እዩ፣ ወይ ናይ ድፋዕ ምስራሕ እዩ፣ ወይ ናይ ኣካዳሚ እዩ፣ ወይ ናይ ፖለቲካ እዩ። እወ። በቃ፣ ጸቢብ ህይወት እዩ። ንመን ከ ክትሓትት? ካብ ዓባያ ኸዓ ንመን ክትሓትት? ኣነ ካብ ሓደ ጎቦ ንሰዓትን ፈረቓን ዝወስድ ደይበሲ ንመን ክሓትት እሞ? ነቶም ምሳይ ዘለዉ እየ ክሓቶም ማለት እዩ። እሶም ከኣ ዝፈልጥዎ የብሎምን። ጥራይ ስድራኻ ከም ዝወፁ ከም ዘበሉ ዝፈልጡ እምበር ካልእ ተረኸብካ በስ መውጋእቲ ምስ ኣጋጠመ ሓውኻ ተወጊኡ ከም ዝረኺብናዮ ርኢናዮ ገለመለ እዩ። እታ ዝለዓለት ናይ እወ። ክስታይ እምበር ካልእ ዋላ ሓንቲ ክትረክብ ኣይትኽእልን ኢኻ ሕራይ። ማለት እዩ። ድሕሪ እዚ ግን 84 እዩ ዝመፅእ፣ ድሕሪ 83 ማለት እዩ። እወ። 84 ግን፣ ተሰነይ ትጥቃዕ እሞ፣ እተን ምሳና ዝነበራ ታንክታት ናይ ቦምባ ዕጥቂ ኣብኡ ብብዝሒ ስለ ዝርከብ ሜካናይዝ ይሃጥር። ንጸላእኻ እንታይ ንጅምር ማለት እዩ? እዋ። ካብ ምክልኻል ናብ ጃላነት ኣቲና ማለት እዩ። ከመይ ማለት እዩ? ጃላነት ማለት እንታይ ማለት እዩ? ንጸላእስ ተረብርቦ በቲ እስኻ ዝኸፈልካዮ መስዋእትን መውጋእትን ሲ እዋ። ጸላኢ ይርብርብ እሞ እስኻ ኸዓ መጥቃዕቲ ትገብር ነቲ፣ እዋ። ንኺድ። እወ፣ መጥቃዕቲ ትገብር እሞ እወ። ንጸላኢ ተዳኽሞ። እወ። ሽዑ ናብ ምጥቃዕ መታን ክትሰጋገር። ሕጂ በዓል ተሰነይ ምስ ተጠቕዓ ኣብኡ መዓት ቦምባ እዩ ተረኺቡ። መዓት ቦምባ ምስ ተረኽበ እቲ ቦምባታት ዕጥቂ ኮይኑና ንሕና ሕጂ እተን ታንክታት ዕጥቂ። በርካ ዕጥቂ ኣይነበረን፣ ቦምባ ኣይነበረን እተን ታንክታት። ንጸላኢ ብብረቱ፣ ብጥይቱ። ብጥይቱ። እወ። ዝብል ጭርሖ ሒዝካ እወ። እቲ ዕጥቅታትና መሊኡ ሽዑ ኣብ በዓል ተሰነይ መጥቃዕቲ ምስ ተገብረ ብድሕሪኡ ውቃው ከዓ 84 ውቃውስ። ውቃውስ ከዓ መጥቃዕቲ ይግበር። እወ። ቀዳመይቲ ዝፈሸለት ነይራ። እወ። ብዙሕ መውጋእትን መስዋእትን ዘጋጠመላ ማለት እዩ። ሕጂ እቲ ፍሽለት ኣብ ገለገለ ውግእ ትኣቱ ስለ ዘለኻ የጋጥም እንድዩ። እወ። ብፍርሒ ብገለ ግን ኣይኮነን። ብገለ ቴክኒካዊ ጸገማት ዝፍጠር ናይ ሰባት ናይ ዝተወሰኑ እቲ ፍሽለት የጋጥም እሞ ሽዑ፣ ከቢድ ሳዕቤን ይወፅእ ማለት እዩ። ናይ ሓበሬታታት ጸገም እውን ነይሩ እዩ። እወ፣ ኣብኡ ከቢድ መስዋእቲ ይኽፈል። ቦጦሎንታት ናይ በዓል፣ እተን ኣሃዱታት ብርጌዳት እየን ነይረን ሽዑ 23 ከቢድ ኩነታት እዩ ዘጋጥሞም። እተን ካልኦት እውን ከምኡ ማለት እዩ። ኣባና ብዙሕ መስዋእቲ ይነበረን፣ ግን ብዙሕ ኣለኽለኻት ነይሩ። ድሓር ግን ድሕሪ ዝተወሰነ እዋን፣ ድሕሪ ወርሒ ማለት እዩ፣ ምድላው ተገይሩ ክንደግማ ኣለና ተባሂሉ ኩሉ ሰብ እዩ ተሰሚዕዎ። ኣብ መጥቃዕቲ ትድገሞ ውቃው ይድምሰስ፣ ስጋብ በዓል ኣውገት፣ ስጋብ በዓል ማርሳ ተኽላይ ከዓ ሓራ ኸውን ማለት እዩ። ደፊእኩም ኢኹም ሽዑ? ደፊእና ንሕዝ። እዚ ኩሉ ወራራት ሓሊፉ ሲ ካብ ካላሽን ወፂና ኣብ በዓል ዶሽካ፣ ቢቴን፣ ገልመለ ዕጥቂ ኣቲናስ ብኡ ጌርና ወራር ኣፍሺልናስ ካብ ፀላኢ ታንክታት ተማሪኸንሲ ዓጢቕናየንሲ ብአን ጌርና ከዓ ኣብ ጎልጎል ክንዋጋእ ጀሚርና። ኣብ ጎልጎል በቃ ታንክ ብታንክ ማለት እዩ። እዚ በዓል ውቃውሲ ጎልጎል እዩ፣ ታንክ ብታንክ። ስለዚ ካብዚ ጀሚሩ እዩ ሕጂ ዕዮ ገዛ ሜካናይዝ እንዳዓበየ ዝመፅእ ማለት እዩ። ጾር ክስከመሉ ዝኽእል ስለምንታይ? ብኣጋር ኣብ ጎልጎል ክትሃጅም ስለ ዘይትኽእል ማለት እዩ። ስለዚ ኣነ ከዓ ተማሂረ፣ መድፋዓጂ እውን ስለ ዝነበርኩ፣ ናይ 120 ሚሊሜተር ናይ ሞርታር መድፋዓጂ ስለ ዝነበርኩ፣ ታንኪ ንኽመሃራ ብዙሕ ግዜ ወሰደትለይን ተማሂረ። ካብቶም ቀዳማይ RPG ዝበሃል ካብቶም ሳናት ተሳዕበ ወፂኡ፣ ካልኣይ ኣነ ወፂኡ፣ ካብቲ ምርመራ ምስ ገበርና ማለት እዩ፣ ምስ ተፈተና። ስለዚ ኮርስ ወሲድኩም ምስ ሓዝኩዋስ ኣብ ቀዳማይ ውግእ ሲ መድፋዕጂ ኮይነ ኣትየ። ናይ ውቃው ማለት እዩ። በቃ ኣብ ስቲል ኣብ 84 ኢና ዘለና። 84 ኢና ዘለና። ከም መድፋዕጂ ኮይነ ኣትየ፣ ኣብኡ ተዋጊእና ማለት እዩ። ተዓወታት መፂኡ። ኣብዚ ከዓ ኣብታ ሰላሕታ ምሽ መውጋእቲ ኣጋጢማትኒ ኢለኪ ነይረ። ኣብዚ ከዓ ናይ ርእሲ መውጋእቲ የጋጥመኒ። ንኻልኣይ ግዜ። ንኻልኣይ ግዜ ሕክምና እኸይድ ማለት እዩ። ሓሊበት። ሽዑ ሓዊ ከዓ ናብ ኣሃዱ ይምለስ ማለት እዩ። 84 ምስ ተመለስና ሕጂ፣ ሙሉእ ነብስኻ ብታንኪ ተቓፂርካ ፀጉርኻ ዝነደረሉ ኣጋጣሚ መዓስ እያ? ከይትነጥራ ኢለ እየ። ኣይዎ፣ ይነጥረኒ እየ። ሕጂ 84 ተኽሊጥ ናይ ኦፕሬተራት ትግበር እሞ፣ ዳንኤል ከዓ ኣብ ግንባር ሰሜናዊ ሳሕል ደብዓት ማለት እዩ። ኣብ ደብዓት ይመፅእ። ስለምንታይ ንሕና ሕጂ ንፀላእ እንዳደፋእና እንዳደፋእናዮ ግንባር ደብዓት፣ ደብዓት እዩ እቲ ቀዳማይ ድፋዕ ኮይኑ ማለት እዩ። ሕጂ በዓዛ ኢትሰመ ዝብልዋ ታባ፣ እታ ጎቦ ነዋሕ ኢትሰመ እዮም ዝብልዋ ግንባር፣ እቲ ሽማ ሕማቕ ስለ ዝኾነ ከም ባህሊ ክትጠቕሶ እውን ደስ ስለ ዘይብለካ፣ እዚ በዓል ሰበርቀጠ ከባቢ ማለት እዩ። ኢትሰመ እንታይ ማለት እዩ? ብኸመይ ሕማቕ ኮይና? ኢትሰመ፣ ኖ፣ ኖ፣ ዘይትምላእ፣ ዘይትወፅእ። ሽመር ኣድግ እዩ ሽማ። ነዋሕ ስለ ዝኾነ ሲ። እዋይ፣ በዚ ዶብ ሳዋ ሓሊፍካ ይመስለኒ። ኖ፣ ኖ። እዚ በዓል ደብዓት ገለ መለ። ሽመር ኣድግ እያ ትበሃል። ሕጂ እተን ኣንስቲ ግን ሽመር ኣድግ ክብላ ስለ ዘሰክፈን ኢትሰመ ይብላ ማለት እዩ። ሕጂ እሱ ሽመር ኣድግ ነዊሕ ማለት እዩ። ኣብኡ ኢና ንዓርድ። ዳንኤል ኣብቲ ኩነታት ኣሎ ማለት እዩ። ረዲ ሒዙ ሓወይ ናቕፋ ኣሎ። ሙሴ ተዓገስ ናቕፋ ኣሎ። ኣነን ዳንኤልን ግንባር ደብዓት ኣለና፣ ሰሜናዊ ሳሕል። ራህዋን ቅድስትን ከዓ ኣብታ ቦታአን ኣለዋ ማለት እዩ። በዓል ጀልሃንቲ ነይረን፣ እሰን ከዓ ምስቲ ምዝላቕ፣ ምስቲ ውረድ ደይብ ከዓኒ እንዳበላ እንዳበላ ዓራርብ ኣትየን ማለት እዩ። ኣብዚ እዋን እዚ፣ ጸላኢ ኣብ ጎላጉል ከለና ናይ በዓል ደብዓት ንዓና ድምፂ ገይሩ ናይ BM ገለ እንዳተኮሰ ነተን ታንክታት ኣጸጊዕወን ኣብ ድፋዕና ሕድረን ማለት እዩ። ንሕና ከዓ ኣብቲ ጎልጎል ታንክታትና ዓሺግና ነፈርቲ ከይመጻ ንጎ ተሲእና ቁርሲ ጌርና፣ ገመለ ኣነ ዝገብሮ ነይረ፣ እታ ቁርሲ ገይረሎም። ንጎ ሕጂ ሰዓት 5:30 ገለ ኸውን ፀሓይ ውፅእ ክትብል ከላ፣ ከምዚ በገግ ክትብል ከላ፣ ተበገስ፣ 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 ተበገስ ይበሃል። ሕጂ ተበገስ ዝብሉ ዘለዉ ናበይ ዝመስለና ዘሎ ንሕና ሕጂ? መሓሪ ፍረዝጊ ማከ ዝበሃል፣ በዓል ኢዮብ ገብረመስቀል ዝበሃሉ፣ ኣብ ቅድሚት ኣለዉ። ናብኦም ተበገሱ ዝበሃሉ ዘለዉ ይመስለና ዘሎ። እወ። ሕጂ ኣብኣ ቁሩብ ዘይንጽርቲ ሓበሬታ ነይራ። ደሓን ናብቲ ውሽጢ ንኣቱን። እወ። ሓቅታትና ብግስ ምስ በልና ሓደ ከባቢ 10 ገለ ኮና ምስተን PMP ገለ መለ ገለ ገለ ሓዊስካ፣ APC ሓዊስካ። ቀዳመይቲ ነዛ ታንክ ናተይ ጸላኢ ገሲሙ ምስ ገደፋ ብልጭታ። እወ። ሃልሃልታ። እወ። ቃጸሎ ኸኣ እምባየ ገረመድህን ንብሎ ኣውቲስታ ናይታ ታንካ ኣነ ዘለኹዋ ብሃፋ ጥራይ በቲ ሙቐትን ካብታ ታንክ ወፂኡ ኣብቲ ከምቲ ይስዋእ። ኣብርሃም ከሊል ንብሎ ንዓይ ቦምባ ዘእትወለይ ማለት እዩ። እወ። ኣብ ውሽጢ እታ ታንክ ምሳኻ ኣብ ውሽጢ እታ ታንክ ከዓ እሱ ከዓ ይስዋእ። ኩላህና ግን ወይ ንቃጸል ወይ ከዓ መውጋእቲ የጋጥመና ማለት እዩ። እወ። ኣብታ ታንኪ መን መን ነርና ተልኪ ጓል መንቀርቀር ምልክት፣ ብርሃነ ወዲ መንገሻ ሌተና ኮሎኔል ሕጂ ኣዛዚ ክፍለ ሰራዊት ኣሎ። እወ። ንሱ ከዓ መራሒ ሓይሊ ኮይኑ ኣብታ ታንክ ኣሎ። መድፍዓጂ ከዓ ኣነ ኣለኹ ማለት እዩ። ናይ በዓል ኢሰፓ እኮ እወ። ታንኪ እሳኻ ብቅድሚት መሰእተወላ ከዓ ሸውዓተ ሰብ ነይሮም ኣብታ ታንኪ። ብጀካ እታ ኣውቲስታ ኢሰፓ እኮ ሽዱሽተ እዮም ኣብኡ ስውኡ። ብምሎም ስውኡ በቃ። ተቓጺላ። ተቓጺላ በቃ። ገለ ውሕዳት ንሕክምና በፂሖም ነይሮም፣ ግን ሳልሳይ ደረጃ ቃጸሎ ስለ ዝኾነ መትሓዚ እውን ኣይነበሮም። ብነፀላ ከምዚ ጌርካ ትሕዞ። ተጨቕጨቕ ኢሉ እዩ ነብሶም። ይስውኡ፣ እታ ታንኪ ብኣ ትቃጸል፣ እሱ ጥራይ ይድሕን ማለት እዩ። ንሕና ምስ ተሃረምና ንወፅእ፣ ካብታ ታንኪ ክንወፅእ ተበልና ብብሬን ብመድፍዕ ተኹሲ ዕረፍቲ በቃ ከሊኦም። ሕረሞ። በታ ታንኪ ከይነዝለቕካ ኣውቲስታና ትሰዊ። እምባየ ገረመድህን ስለ ዝተሰውአ ከዓ ክትወፅኣ ስለ ዘይትኽእል እታ ታንኪ ቃጸሎ ከዓ ስለ ዝጀመረት ነዳዲ ክፈስስ ጀሚሩ። ንሕና ንወፅእ። ኣነ ብርሃነ መንገሻ ጓል መንቀርቀር ማለት እዩ። እቶም ክልተ በዓ ተሰዊኦም። እንዳወፃና ከለና ኣብ ነፍሲ ወከፍ ሓንቲ ታንኪ ሸሽዱሽተ ተጋደልቲ ኢኹም ነርኩም? ካብ ኣርባዕተ ስጋብ ሽዱሽተ። እዋ። ዋላ ኣርባዕተ ክትኮን ትኽእል ኢኻ፣ ሓሙሽተ ክትኮን ትኽእል ኢኻ፣ ሽዱሽተ። እዋ። ንሕና ግን ንጉዕዞ ንኸይድ ኣለና ንብል ስለ ዘለና ዲብያ ስለ ዝኾነ እዋ። እቲ ቁፅርስ ክንድኡ ይማእተና። ተኸፈት እዮም ሲ ኣብ ደገ ኮይኖም መሓቦርና። እታ እዋ። ምልክትን እቲ መርሓ ኢልን። እዋ። ምሳና ደእቱ ይነበሮምን ማለት እዩ። ተኳሳይ ኣለኹ፣ ኣነ ኣውቲስታ ኣሎ፣ መላይ ኣለኒ። ካብዞም ሰለስተ ንላዕሊ ሰብ ኣይትድልን እያ እታ ታንኪ። ብዝኾነ ብዙሕ ኣንደበትነት ኣለዎ፣ ደሓን ዝግለጽን ዘይግለጽን። ኣብኣ ምስ ተሰውኡ እንዳወፃና ከለና ብየማና ነበረት ስምዖን ጎይትኦም ዝበሃል ሒዝዋ ነበረ ታንኪ። መድፋዕጅታት ሃይለ መብራህቱ፣ ሚካኤል እምባየ፣ መልኣይ በርሀ በላይ፣ ስምዖን ከዓ፣ ስምዖን ጎይትኦም ከዓ ኣውቲስታ ማለት እዩ። እዋ። ንሕና ምስ ተሃረምና፣ ውይ፣ ናባዕሌና ዝተዓገዝ ተሃሪማ ታንኪ። ጠጠው ኣብላ እብልዎ። እዋ። ጠጠው መሰበላ ንዕኡ ከዓ ገሲመን ገድፎ። እቲ ኣውቲስታ ከፊትዎ ከይድ ስለ ዝነበረ፣ ውይ። ኣብቲ ጥቕኡ ስለ ዝሃረመ፣ በቃ ማለትሲ ንኽትገልጾ ዘሰክፍ መስዋእቲ ማለት እዩ። ፍንጭልጫል ይረኺብዎ። ብኣካል እቲ ቦምባ ጥቕኡ እንዲ ወዲቑ፣ በቃ እቲ ፍርቁ ዝረአ ነበረ ኣካሉስ፣ በቃ ተቆሪጹ ከይዱ። ተቆራሪጹ እዩ፣ ተሃራሪሙ እዩ ማለት እዩ። እቲኦም ዘዘሊሎም ይወፁ ማለት እዩ። እቶም መድፋዕጅን እቲ መልኣይ። እዋ። እንዳወፃና ከለና ንሕና ንራኸብ። እታ ታንኪ ናህና ምስ ተሃርመት ማርሽን ዲትሮ እትይዎ፣ ማርሽን ዲትሮ እቱ መሰቦላ እያ ትህረም ዘላ። እዋ። ሕጂ ብጌጋ ከማን ዝተፈላለየ ሓበሬታ ትወሃባ እዩ። ስዉእ ታንኪ ዘኪሩ፣ ዘዊሩ፣ ስዉእ ታንኪ ዘዊሩ ኢሎም ከማን፣ የብልዋ እዮም። እዋ። እዚ ግን ዘዊርዋ ዘይኮነስ ማርሽ ንዴትሮ እቲ ጸኒሑ ዘጠጥ ምስ በለ ነታ ኣችለራ ረጊጽዎ፣ እታ ታንኪ ዝተወሰነ ርሕቀት ባዕላ ትኸይድ። ንድሕሪት። ንድሕሪት። ደሓር ግን በከተ ዝበሃል ኣውቲስታ ነይሩ። ኣብ ርእሲኡ ኮይኑ፣ ኣብ ርእሲ እቲ ስዉእ ኮይኑ ነታ ታንኪ ኣብ ውሑስ ቦታ ኣውጺእዋ ድሒና ማለት እዩ። በዓል በርሀ በላይ እቲ መላኣይ ነይሩ ዝበልኩኽን እንዳወፁ ከለዉ ንዓይ ይረኽቡኒ። ኣነ ጨጉረይ ተመላሊጡ ተቓፂሉ፣ ካምቻ ከዓ ብድሕሪት ናይ ዘይርስዓ ናይ ኣምሓሩ ናይ ወታደራት ደርጊ ካምቻ እያ ነይራ፣ ዝቐጠልያ። ትገብሮ እንዲኻ እሱ ምስ ሰኣንካ። እሳ ገይረያ፣ እሳ ብድሕሪት ቃፀሎ ጀሚራ። ኣብ ኣካላትካ ከላ ትነድድ ኣብ ኣካላተይ። ምስቲ ደብዳብ፣ ምስቲ ገለመለ እንታይ ይቐጭዕ ዘብለኒ ጥራይ ይብል ኣነ በቃ። ዮናስ ጽናሕ ጽናሕ ኢሉ ሑጻ ገይሩ ግጭም ገጭፉ ገዲፉኒ ሕቖይ ማለት እዩ። ልዕሊ ኩሉ ግን እንታይ ይኸፊእና? ከምዚ ኢለ ሪኦ ስለ ነበርኩ እቲ ቡምባ ኣብ ፊተይ እዩ ዝዓልብ ዘሎ። ነታ ታንኪ ምስ ሃረማሲ እቲ ብልጭታ ዓይኒ። ዋላ እቲ ዓይንና እዩ ደጒሕና። ኣብ ውሑስ ቦታ ወፂና፣ ብፀጋምና ዝነበሩ እውን ኩሎም በዓል ኣብርሃም ትካቦ፣ በዓል ኣችሎ ዝበሃሉ ነይሮም፣ በዓል ኣባጅጎ፣ ንሶም እውን ከከምኡታት ፀገማት ኣጋጢምዎም ንወፅእ ማለት እዩ። ወፂና፣ እቶም ቅድሚት ነይሮም ዝበልኩኺ ግን ንፀላኢ ብጎኒ ኮይኖም ታንክታት ተቃፅልሉ። ታንክታት ፀላኢ ንድሕሪት ይምለስ ማለት እዩ። በቦታና ንሕዝ። 84 ሽዑ ተዛማዲ ግንባር ደብዓት ኣብ ሰላማዊ ህይወት እናመራሕና ከለና፣ ዳንኤል ድሮ ገዲም ምልክት ኮይኑ፣ ኣብ መወዳእታ 84 እዩ። እወ። ድሕሪ ዝኹሉ ኩነታት። ድሕሪ ዝኹሉ ኩነታት ምስ ዳንኤል ንራኸብ፣ ንዕልል፣ ህይወት ናይ ገዛና ኣብ ምልክት ከም ዘሎ፣ እሱ እውን ኣብ ስናወጠሉኒ ቤት ጽሕፈት እዩ ነይሩ። ተዛማዲ ርጉእ እዩ። ጥቓና ስለ ነበረ ኸዓ ይበጽሖ፣ እሱ መጻኒ፣ ምስቶም ኣሃዱ ተላልየ ኣነ፣ እሱ ኸዓ ምስቶም ኣሃዱ ተላልዩ፣ ምስቶም ቤት ጽሕፈት እውን ተላልየ ኣነ፣ ምስ ኩሎም ዕላል ገለ ንገብር። ተዛማድስ ናይ ዝተወሰነ እዋንሲ ንራኸብ ነይርና ማለት እዩ። ኣብ ወርሒ፣ ኣብ ክልተ ወርሒ፣ ኣብ ሰለስተ ወርሒስ ምስ ዳንኤል ጽቡቕ ርክብ ጌርና ነዕልል ነርና ማለት እዩ። ተራኸብና እዩ ማለት እዩ። 85 ጸላኢ ቀዳማይ ገጽን ካልኣይ ገጽን ዝበሃል ድሕሪ ናይ ባሮንቱ መጥቃዕቲ ይገብር እሞ ነዚ ኩሉ ዝሓዝናዮ ቦታ ከዓ የምልሶ። ኣብዚ እዋን እዚ ኣነ በዓል ፈልከት ዝበሃል ቦታ እየ ነይረ። ኣብዚ ይመልሶ ጸላኢ ብሩባ ኣልጌን ከዓ በታ መጀመርያ ዘዝለቕናላ ዝበልኩኹም ኣብኡ ከዓ ደማዊ ውግእ ይግበር፣ ታንኪ ብታንኪ። እቲ ወራራት ቀዳማይ ገጽን ካልኣይ ገጽን ከዓኒ ኣብዚ ይፈሽል ማለት እዩ። ድሕሪ እዚ ኩነታት፣ ድሕሪ እቲ ናይ ግራት ውግእ ተዛማዲ ዕረፍቲ ተረኺቡ ማለት እዩ። ማለትሲ፣ ሰላማዊ ዝኾነ ኩነታት ተፈጢሩ። ምስ ዳንኤል ከዓኒ ከምቲ ኣቐዲመ እውን ዝነገርኩኹም ዝተፈላለየ ዕላላት ንገብር። እሱ መጻኒ፣ ቀረባ ኢና ነርና፣ ናይ 20 ደቂቕ ገለ ብእግሪ። እሱ መጽእ ኣብቲ ኣሃዱ፣ ምስቶም ኣሃዱ የዕልል፣ ኣነ ከዓ ኣብቲ ኣሃዱ ቤት ጽሕፈት ከይደ ከዓ የዕልል። ምልክት ስለ ዝነበረ፣ ኣብኡ ከይድና ንዕልል። ናይ ቀደም፣ ናይ ዝሓለፈ ኩነታት፣ እንታይ እንታይ ከም ዝሓለፈ ገለ መለ ከዓኒ፣ እዛ ኣብ 23 ኣብ ሰላሕታ ዘጋጠመቶ ከቢድ ኩነታት እውን ሽዑ የዕሊልኒ ማለት እዩ። ስለዚ እቲ ዘሕለፍናዮ ህይወት ተመክሮ ገለ ተዕልል። ብኸምኡ፣ 84 ምስ ተወደአ፣ ኣብ 85 ጸላኢ ኣብ 1985 ኣብ ተዛማዲ ቀዳማይ ገጽን ካልኣይ ገጽን ምስ ፈሸለ፣ ባሮንቱ ኣብዚ እዋን እዚ እያ ትተሓዝ። 85። እወ። ባረንቱ ትተሓዝ። ንሕና ግን ኣብዚ ኣይተሳተፍናን። ሰባት ጥራይ ኢና ሰዲድና፣ ከም በዓል ኮብሮም ዝበሃሉ ኣውቲስታ፣ ኣድሓኖም ዝበሃል መራሕ ሓይሊ፣ ገለ መለ ብውልቆም ከይዶም። ብኣሃዱ ደረጃ ግን ኣብ ሰሜናዊ ሳሕል ኢና ዘለና ማለት እዩ። ባረንቱ ተታሒዛ፣ ጸላኢ ኣብኡ ከቢድ ምርብራብ ገይሩ ኣብ ከበባ እውን ኣእትይዎም። እሱ ኣብ ቴሌቪዥን እውን ፍኖ ስለ ዘሎ፣ እቲ ዝሓለፈ ኩነታት ብጣዕሚ መሪር እዩ ነይሩ። በቲ ዕላል፣ በቲ ዛንታ ንሰምዖ ማለት እዩ። ካብ ክንደይ ከበባን መስዋእትን እዮም ወፂኦም። ጸላኢ ሽዑ ባረንቱ ተቆጻጺርዋ ማለት እዩ። ኣብዚ ዲል ምስ ረኸበ ሕጂ እንደገና ብሰሜናዊ ሳሕል ከዓ ነቲ ዝነበሮ ቦታ ይምለሶ። ተመሊስዎ ድማ ኣብቲ ናይ ቅድምና ንምለስ። ኣብኡ ከዓ ቀዳማይ ገጽን ካልኣይ ገጽን ዝበሃል ወራር ይገብር። ኣብ በዓል ኣልጌን ከቢድ ብታንኪ ገይሩ ክፍንጥስ፣ ታንኪ ብታንኪ ክንደይ ኣብኡ ክስታይ ይካየድ። ታንክታት ሽዑ ሓደሽቲ ሃይድሮሊክ ዝበሃላ፣ ብዘይቲ ዝሰርሓ ስቴርሶ ከምአን እውን ማሪኽና ማለት እዩ። ሽዑ ኣብቲ ሩባ ኣልጌን ክልቲኡ ወራራት ከዓኒ እፈሽል ማለት እዩ። ሕጂ ሻሙናይ ወራር ዝበሃል ማለት እዩ። እዚ ድሕሪ ሰላሕታ ዝመፀ ድሕሪ እዚኡ ጸላኢ ውግእ ዝበሃል ብመጥቃዕቲ ደረጃ ክትሪኦ ከለኻ ብወራር ደረጃ ኣብቂዑ እዩ። ኣብዚ ኣብ ተዛማዲ እናተዳኸመ ከይዱ እዩ ሓይሉ። ሓይሉ እናተዳኸመ ከይዱ። እናተዳኸመ ከይዱ። ድሕሪኡ፣ ድሕሪ እዚ ንሕና ኣብ ኣፍጨዋይ ዝበሃል ቦታ እቲ ናይ ታንክታት ኣድላይነት እቲ ውድብ እናፈለጦ ምስ ከደ ንኽሰፍሕ ካብ ሶማል ተማሂሮም ዝመፁ በዓል ጂጂ፣ በዓል ሳንያሰን ዝበሃሉ ምሂሮምና። ኣብኡ እውን ሳልሳይ እየ ወፅየ ማለት እዩ። ኮርስ ቀጻሊ ኢኹም ትወስዱ ነርኩም? ኮርስ ንወስድ ነርና። ሕጂ እውን ጽቡቕ ነጥቢ ሽልማት ወሲደ። ኣዛዚ ሜካ ኣውልያ ከምኡ በዓል ብላታ ዘለዎ ስነ ስርዓት ተገይሩ ሽልማት ወሲድና ማለት እዩ። ናበይ ነይሩ ምድላዋትኩም? ሕጂ ኣፍጨዋይ ኢና ኣቲና። ኣፍጨዋይ ማለት ከዓኒ ድሕሪ በዓል ወጀባ ዘሎ ማለት እዩ። ስቱድዮ ነበርካ ኣንተ ወይ? ሰሜናዊ ሳሕል እዩ። ሰሜናዊ ሳሕል? ሰሜናዊ ሳሕል እዩ። ወጀባ ንኣቱ፣ ኣብ ኣፍጨዋይ ንኣቱ፣ ኣብ ኣፍጨዋይ ትምህርቲ ካየድ፣ ኣብኡ ከዓኒ ከም ማዓስከርና፣ ከም ማእከላይ ቦታ ቀዋሚ ኣብኡ ይኸውን ማለት እዩ። ስለምንታይ? ንናቕፋ ዝቐረበ እዩ። ዝቐረበ እዩ። ንሰሜናዊ ሳሕል ዝቐረበ እዩ። ንባርካ ክትከይድ እውን ብኡ ጌርካ መንገዲ ኣለዎ። መገዲ ሕሽክብ ጌርካ ብበዓል ኣፊምቦል ጌርካ ስለ ትኸይድ ቀረባ እዩ ማለት እዩ። ኣብኡ ኮፍ ኢልና ከለና ንዝተወሰነ እዋን ኣነ ኩሉ ኩነታተይ ከም ዝልዕልልኩኹም ሰሜናዊ ሳሕል እዩ። ንዝተወሰነ እዋን ግን ናቕፋ ንኸይድ። ናቕፋ ምስ ከድና ንሙሴ ኣብዚኣ እየ ዝረኽቦ ሕጂ። ብስራሕ ኢኻ ንናቕፋ ተንቀሳቒስካ? እወ፣ ብኣሃዱ ደረጃ። ኣሃዱና እያ ከይዳ። እወ፣ ኣሃዱና ከይዳ ንናቕፋ ምስ ከደት ኣብኣ ይረኽቦ ማለት እዩ። ሕጂ ገሪምኒ ኣነ በቃ ጋምበለ ገይሩ፣ ቆቢዕ ገይሩ፣ ጀብጀብ እዩ ጨጉሩ። ኢሉ መፂእኒ በቃ። በቃ ካባይ ንላዕሊ ኮይኑ ገሪምኒ። ሕጂ እንታይ እዋኑ ኣብ መዓስ ዓመተ ምህረት ይኸውን? 85። 85። ዳርጋ መወዳእታ። ብቑዕ ተጋዳላይ ኮይኑ ኣሎ። ኖ፣ ኖ፣ 86 ከባቢ። ኣብዛ ዛንታ ናይ መጽሓፍ ከም ዘንበብናዮ ሙሴ ነደይ ቅድስቲ ኣዝዩ እዩ ዝርብሻ ነይሩ። ውዑይ እዩ ነይሩ። እወ፣ ብኢደ ዋኒነይ ክኸይድ እየ፣ ባዕሎም ተዘይወዚዖምኒ፣ ንታዕሊም ተዘይሰዲዶምኒ ኸዓ ሞሊቐ ክኸይድ ኢሉ ካብቶም ቀዳሞት ኣብ ቤት ትምህርቲ ሰውራ ዝእድም ዝነበረ እዩ። እወ። ሙሴ ሕጂ ምስ ረኣኽዎ እቲ ባህጉ ሰሚሩሉ ወይ ሓሳብ ልቡ ሰሚሩሉ ትብሎ ኣጋጣሚ ርእየዮ። ገዲም ተጋዳላይ ዝመስል በቃ ከምዚ ኣብ 70 ዝወፀ ጨጉሩ ጀብጀብ ኮይኑ፣ ቆብዕ ገይሩ፣ ጋምባለ ገይሩ፣ ገለመለ ፍሉይ ሰብ ኮይኑ ጸኒሕኒ። ስለምንታይ እዚ ባህጊ እዚ ከዓ ቀልጢፉ ተግቢርዎ? ኣብ ቤት ትምህርቲ ሰውራ ካብቶም ቀዳሞት ኣደምቲ እዩ ነይሩ። ካብቶም ዝእድሙ ነበሩ። ዋዒ ከዓ ኣሎ ምስኡ። ዋዒ ኣለዎ። ውዑይ እዩ። ተጫረቓይ እዩ። በቃ ናይ ኣቦይ ባህሪ ዝወሰደ ቀንድስ ንሱ እዩ። በቃ እቶም ካልኦት ናብ ኣደይ ዝበልና ኢና። ናይ ኣቦይ ዝወሰደ ሙሴ እዩ። ሙሴ በቃ ካብቶም ቤት ትምህርቲ ሰውራ ወዲቡ ንድፋዕ ንኸይድ ኢሉ ሞሊቑ ዝኸይድ ነበረ። ብኢደ ዋኒኑ ድፋዕ ዝኸይድ ዝነበረ ገለ እዩ። ሕጂ እቲ ባህጉ ስለ ዝሰመረሉ ግን በቃ ልክዕ ሙሉእ ተጋዳላይ ኮይኑ ጸኒሕኒ። 1981 እዩ ወፂኡ ካብቲ ቤት ትምህርቲ ሰውራ። ሙሉእ ተጋዳላይ ኮይኑ ጸኒሕኒ። ግን ሙሴ ክስዋእ 81 ሲ ዕሉል ተጋዳላይ ኮይኑ ኣሎ። እቲ ሰዓት እቲ ተዋጋኢ ሰራዊት ተመዲቡ እዩ። ኖ፣ ኖ፣ ሽዑ ወፂኡ። ሽዑ ዳ መጀመርያ ኣሎ እምበር 81። ድሕሪኡ ግን እተን 3 4 ዓመት ዝተጋደለለን ስጋብ 5 ዓመት ሲ ዕሉል ተጋዳላይ ኮይኑ በቃ። ሕጂ ዝገርመኪ ሙሴ ነዊሕ ከም ዘይከይድ ክስዋእ ምዃኑ ይፈልጥ ነይረ እየ። ስለምንታይ ኣብ ውግእ ጥንቃቐ ኣይነበሮን፣ በቲ ዘዕልሉ ማለት እዩ። ዋዒ ነይርዎ፣ ክዋጋእ ደሊ ከብል ደሊ ስለ ዝነበረ ህንዱድ እዩ ነይሩ። እወ፣ መስዋእቱ ነዊሕ ከም ዘይጸንሕ ሲ ገምጋም ወስድ ነይረ። ከምታ ዝበልክዋ ከዓኒ ኣብ 1986 ዓደርደ ክትተሓዝ ከላ ምስ ክፍለ ሰራዊት 16 ኣብ ዓደርደ ተሰዊኡ ማለት እዩ። ስለዚ ካልኣይ ናይ ስድራና ስዉእ ድማ ካልኣይ ዝተኸፍለ እዩ። ተኸፍለ ድማ ሙሴ ርኪብዋ ንሳራ። ሙሴ ርኪቡ ማለት እዩ። ስለዚ ናይ ሙሴ ከይፈለጥኩ ከለኹ ግን ኣነ ዋላ ናይ ሳራ። ሳራ ኣብታ ካልኣይ ገጽ ምስ ኣቦይ ተራኺብና ነርና። እወ። ምስ ኣቦይ ተራኺብና ኣብ ሩባ ቆርበት፣ ኣብታ ሩባ ኮፍ ኢልና ኣዕሊልና። የዕሊልና፣ ኣዕሊልና፣ ኣዕሊልና፣ ሳራ ኸ ከመይ ኣላ ኢለዮ። እንዳፈራሕኩ እየ ሓቲተዮ። እወ። ኣነ ኣይፈለጥኩን። ሽዑ ገጹ ቅይር ኢሉስ ስቕ ኢሉ። ሳራ ከመይ ድያ? ሳራ ከመይ ኣላ ኣቦ? እብሎ። ስቕ እብል ሕጂ ኸዓ። ዝን ኢሉ፣ በርከታ ኩነታት መስዋእታ እያ ተራእያቶ ሳራ ምስ በልክዎ። እወ። ዝን ኢሉ፣ ስቕ ኢሉ። ሕጂ በዛ ገሊጽለይ ዘሎ፣ በዛ ተረዲኣን ዘላ ሳራ ተሰዊኣ እያ ኢለ ሓሲበ። እወ። ግን እንታይ ከጋጥም ይኽእል? ኣብ ፖለቲካዊ ቤት ጽሕፈት ስለ ዘላ እወ፣ ኣይትጽበዮን ኢኻ። ኣብ ደጀን ስለ ዘላስ እወ። ናይ መስዋእትስ ንሳ ንሕና ባዕሊናስ ክስውኡ ኢላ እያ ትጥርጥር ነይራ እምበር፣ ንሕና ሳራ ክትስዋእ እያ ዝብል ጥርጣረ ኣይነበረናን። ሕጂ እንታይ ከኣ ትስምዖ ነይራ ኩሉ ግዜ ዝደጋግማ ነበረ? ሽዑ ዕረፍቲ ክኸይድ እየ ኢላ ሓቲታ ነደይ ክትሪኣሲ፣ ካብቶም ማሕበር መንእሰይ ካብ ማእከላይ ምብራቕ ዝመጹ፣ እወ። በጃኺ ሳራ ምሳና ትኸዲ ኢሉ እዩ ትሪፍዋ። በቃ ተበጊሳ ወዲኤ ኣለኹ ክሰዱኒ እዮም እስኪ። ዕምሪ ዘይትተርፍ። እወ። እታ ዕምሪ እታ ጽሑፍቶ ንብላ ግን ስለ ዘይተርፍ፣ እቲ ወዲ በጃኺ ምሳና ትኸዲ ኢሉ ጽቡቕ የዕላ ነይሩ፣ ከምዚ ፈትዋ ነይሩ። እወ። በጃኺ ሳራ ምሳና ትኸዲ ገለ በለ ኢሉ ኣትሪፍዋ። ዝተረፈት እያ ሕጂ እታ ደብዳብ ትረኽባ ዘላ። መስዋእቲ። ስለዚ እዚኣ ኸዓ ኣቦ ይፈልጣ እዩ። እወ፣ ከምኡ ኢሉ ከም ዘትረፋ ይፈልጥ። ከምኡ ኢሉ ከም ዘትረፋ ይፈልጥ እዩ። ሕጂ ኩሉ ግዜ ኣብ ትዝትኡ ኣላ። ኣነ ሕጂ ቁስሊ እየ ዝጎድኦ ዘለኹ ማለት እዩ። እወ፣ ለካ ንኺድ ዝበላሲ እወ፣ ናብ ላዕላይ ሰማይ። እወ፣ ላዕላይ ሰማይ ብሓደ ንኺድ ኢሉ። ብሓደ ምኽንያቱ ንኺድ እሱ ሲ ንሰዓት ስለ በቃ ናብ ዝተሰወረ። መስዋእቲ ናብታ ዘይትተርፍ ሞት እዩ ማለት እዩ። ንዕናይ ኢልዋ ብሓንሳእ ንኸይድ ኢልዋ፣ እሱ ኸዓ ተሰዊኡ እዩ። እቲ ከምኣ ዝበላ ኸዓ ተሰዊኡ ማለት እዩ። ብዝኾነ ሕጂ እዚ ከም ታሪኽ ኢልና ኢና ንዝክሮ ዘለና እምበር፣ እታ ጽሕፍቲ ስለ ዘይተርፍ፣ እታ ጽሕፍቲ ኮይና እያ ማለት እዩ። ባኢልካ ከድምድማ። ኣብዚኣ ሓንቲ ትገርመኒ ነገር ኣላ፣ ካብታ መጽሓፍ ተመርኪሰ እየ ክሓተካ። እወ። ኩነታት ኣቦይ ተዓገስ ባህ ስለ ዘይበለካ፣ እናበደይ ቅድስቲ ጥራይ ኢኻ ሽፍት ጌርካ ኔርካ ሽዑ፣ ኣደይ ገለ ኮይና ኣላ ኢልካ ሽዑ፣ ፍቓድ ተዋሂብካ ከይድካ፣ እወ። ንሙሴ፣ ንራህዋ፣ ነደይ ቅድስቲ ረኺብካዮም። በስማትኩም ዝጽውዓ ዝነበራ ደርሆ ሓንቲ ካብአን ሕሩድ ተገይሩ፣ ጽቡቕ ምትእኽኻብ ተፈጢሩ። ሽዑ ጥርጣሬኻ ናብ ሳራ እዩ ከይዱ። ሕጂ ስጋብ እዛ ሰዓት እዚኣ ጥርጣረ እምበር ርጉጽ ዝኾንካሉ ኣጋጣሚ ኸኣ ኣይነበረን። ንሃዱኻ ምስ ተመለስካ ግን ኦሬዲ ፈሊጡ ኣሎ ኢሉ ስለ ዝሓሰበ ሓላፊኻ፣ መስዋእቲ ናይ ሳራኸ ፈሊጡ ዶ? ፈሊጦም ዶ ስድራኻ ኢልካ? ሕጂ ንዓኻ እያ ሽዑ ኢኻ ተረዲእካ። እወ። ኣብቲ መጽሓፍ ዝኾነ ኤክስፕሬሽን ከይረኣኻ ስንባዴኻ ንውሽጢ ከም ዝደጎልካዮ፣ ተሓቢእካ ኣብ መደቀሲኻ ከይድካ ጓሂኻ ከተራግፍ ከም ዝኸድካ፣ ክሳብ ክንደይ እዩ ከምኡ? እንታይ እዩ ከምኡ ንኸግብረኩም ዘገድደኩም ከ? ሞት ከባድ እያ። ከባድ እያ። ፈቲኻ ጸሊእኻሲ ከምዚ ኣዝያ መራር እያ። እወ፣ በቃ እታ መስዋእቲ መራር እንድያ። ሕጂ እታ ስቕ ምባሉ፣ ኣነ ብዛዕባ፣ ዋላ ብዛዕባ ኣደይ ዶ ገለ ኮይና ኢልካ እኮ ክትሓስብ ኢኻ። ግን ናብ ሳራ ኸኣ ተዘንብላ መሊሽካ። እወ። ስለምንታይ? ሳራ ኸ ኢለ ስለ ዝሓተትክዎ። እወ። ሕጂስ ዋይ ጽቡቕ ኣላ፣ ረኺበያ ነይረ ከማን ገለ እየ ክብለኒ ትጸብየ። እወ። ሸዓ ግን እሱ እታ ተሰዊኣ ኣላ ማለት እንድዩ። ምስ ስቕ ምስ በለ ግን መንጎ መንጎ ኮይነ። መንጎ መንጎ ኮይነ። ሽዑ ግን ኣብ ዕረፍቲ ጸኒሐስ ምስ በልኩ፣ መስዋእቲ ናይ ሳራ ኸ ስድራ ፈሊጦም ዶ እዮም ገለ ኢሉ ሓቲትና ሓደ። ሕጂ ንዓይታ ንባዕላ እውን እታ ዘረባ ከምዚ ምሻሎ መንጸሮር ገይሩ ዘውድቐካ። ሽዑ ንብዓት ኣይውጻኹን፣ ግን ኣብታ መደቀሲ ከይደ ከይወጻኹ ኢለ ዝን ኢለ ሓሲበ በቃ። ተሰሚዕኒ። እዚ ምኽፋል ጀሚርና ማለት እዩ። ምኽፋል ጀሚርና። ንሕና ከም ዘይተርፍ እንደ ገይረ እዋ። ናይቶም ካልኦት እሱ ከም ትሑዝ እዩ። እታ እምንቲ ንስድራናስ ቁሩብ ክትቅጽል ህይወት ናይቲ ስድራ ተስፋ ዝነበራ ተስፋ ዝነበራስ ብኣ ጀሚሩ ብኣ ጀሚሩ ኢለ ተሰሚዓትኒ ዘረባ። ግን ደሓር እናነፈሰልካ ለይትን መዓልትን ከዓ ስዋኣት ውጉኣት ስለ ትርኢ እዋ። እንዳነፈሰልካ እንዳበልካ ትኸይድ ማለት እዩ። ሕጂ ብናይ ትምህርቲ ብረት እንከለና፣ ቤት ትምህርቲ ሰውራ ስድራ ኣምሳኣ ዝነበሩ ኣስመረት ትበሃል ጓል ተመዲባሃና ነይራ። ኣብቲ እዋንቲ ንእሽተይ ስለ ነበርኩ ዝምድና ሓሲበሉ ይፈልጥኒ። እዋ። ግን እዛ ጓል እዚኣ ግን ስድራኣ ምስ ስድራይ ስለ ዝነበሩ፣ ኣቦኣ ከማን ሕጂ ስዉእ እዩ፣ ሞጎስ ይበሃል። እዋ። ዝምድና ደልያ ነይረ። ማለትሲ፣ ንሳ ኸዓ ምስቲ እንዳ ህዝቢ ምንባርና፣ ልዕሊ ኩሎም ምሳይ ትቐርብ ነይራ እዋ። ማለት እዩ። ኣቐዲሙ ሌላ ጸኒሕኩም። እወ። እዋ። ማለትሲ፣ ኖ፣ ኖ፣ ምስኣ ሌላ ይብለይን፣ ሽዑ ኢና ንላለ ዘለና። እዋ። ምስ ስድራይ ግን ትፋለጥ እያ። ዘራኽበና ነጥቢ ኸዓ ክልቴና ስድራናስ ኣብ ሓደ ቦታ ኣለዉ። ነቲ ዕላልና መመቀርስ ኣሎ። እንዳ እዋ። ከምዚ ሕጂ ኣትሊስት ደሃይ ትተሓታተቱ ኢኹም። ሳንሻይን ዶ ላጌቶ ንራኸብ ትብሎሲ፣ እዋ። ሽዑሲ ኣብ ማይጨው ኣለዉ ስድራና ገለ ኢልካ ካብ ዝዓ ስድራኻ ከተዕልል። እዋ። ሕጂ ኣርእስትስ ኣለካ። እዋ። መተዓልልቲ። ኣዲኣን ከዓ ፋለጣ እየን ጽቡቅ ገይረን። ሕጂ ዝምድና ዓይነት በልዮ እዋ። ርክብ ጀሚርና፣ ፍቕራዊ። ሕጂ ርክብ ምስ ጀመርና፣ ቤት ትምህርቲ ካድር ክትብገስ ኢኻ ክትመሃር ይብሉኒ። እዋ። ካድር ክመሃር። እዋ። ካብ ኣፍጨዋ እዩ። ሕጂ እንድሕር ዝምድና ከይወዳእኩ ከይደ፣ ትብል። ብድሕረይ ካልኦት ወሲዶሞ ክጸንሑ እዮም። ግን ዋላ እኳ ዝሓዝክዎ ነጥብታት እንተሎ ከም ትደልየንን ከም ትፈትወንን ግን ጭቡጥ ከዓ ክገብሮ ደልየ። ሕጂ ክኸይድ እየ ቤት ትምህርቲ ካድር ከምዚ ኢሎምኒ ኣለዉ፣ ግን ኣይትንገሪ፣ ኣቕሪበ እየ ዝነግረኪ ዘለኹ ኢለ እያ። ሕጂ ግንሲ እንታይ ይሓይሽ ገለ ብላ እንታይ ትብለኒ። እንድዒ ብዙሕ ሰባትሲ ናተይ ናትክን ምቅርራብ ከምዚ ብዓይኒ ዝምድና ይርእይዎ እዮም። ሕጂስ ዋላ ሓቲቶምኒ ከማን እንታይ ኢለ ክምልሰሎም ማለትሲ ዋላ ንገሊኦምሲ ወለና ኢለዮም እብላ። ከይበልሀኒ እኳ እየ። ዋላ ስም እውን ኣይበሉንን ከምኡ። ባዕለይ እየ ዝኣልሞ ዘለኹ እቲ ድራማ። መእተዊ ክኾነካ መእተዊ ክኾነኒ። ሕቶ ንምፅባቕ እዩ። ሕቶ ንምፅባቕ። ዝምድና ኣለኩም ኢሎምሲ ሓቲቶምንስ እወ ኢለዮም። እውይ ሓንሳእ ዘይትፀንሕ ነበርካ፣ ዝምድናናስ ሓንሳእ ዘይፀንሕ ነበረ ትብለኒ። እወ እምበር ቅርብቲ እያ። ማለት እንድዩ በቃ መሊሳለይ እኮ ሕጂ እሳ እውን። ደሓን እሞ ሕጂ ነጊረየ እንድየ ብላ፣ ደሓን በል እንኳዕ ነገርካዮ ትብለኒ። ፅቡቕ። ሕጂ እቲ ዝምድና ወግዓዊ ኮይኑ ማለት እዩ። ወግዓዊ ኮይኑ ነማእክሎ ዝምድና ንገብር ማለት እዩ። ካብኡ ሓበሬታ ሂብኩም ኣማእኪልኩሞ። ኣማእኪልናዮ እወ። በቃ እወ። በርከስ ቁሩብ ተፃብኦታት ነይርዋ ብዙሕ። ሕቶታት ጭንቀት ዝፈጥረላ ነገራት እውን ነይሩ። ሕጂ ምሳይ ግን ፅቡቅ ኢና ነዕልል፣ ፅቡቅ ኢና ነምሲ፣ ብሓንሳእ ነዕልል፣ ገለ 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 ስለ ዝነበርና ፅቡቅ ተራዲና ሕራይ ኢላ ንብኣ። ፅቡቅ። ወዲና ማለት እዩ። ነዚኣ ወዲኤ ሽዑ ንቤት ትምህርቲ ካድር ክመሃር ዝኸይድ ማለት እዩ። ዝኸበርኩም ተዓዘብቲ፣ ከምዚ ክትሰምዕዎ ዝጸናሕኩም ገዲም ተጋዳላይ ሌተናል ኮነሬል ዮናስ ተዓገስ ዝስዕብ ትሕዝቶና ኣብ ቀጻሊ ክንከታተሎ ኢና። ክሳብ ሽዑ ግን ጠጥዑሙ።